በየን? በዚ ኣብ ቤተልሔም እዩ ተወሊዱ። ብየን ዳ ኢደለታ እዚ ዲቁ ብገለ እዚ በዚ ዓዲ ቀይሕ ተወሊዱ ዘሎ በዚ ስታይ? እዋ። ኣንታ እሱ ንኣዳም ይባ፣ ንኣዳም እዩ። ኢትዮጵያ ክቆለሉ ብኡ ክኸይድ ንእስራኤል ኢሉ እዩ ምስ ዓበየ እንዲ ዳ እሱ? ንኣዳም እዩ፣ ንኣዳም መቕረ ግበረለይ፣ ንኣምላኽ ኣይኮነን። ኣዳም ከዓ፣ ኣዳም ደኣ ክስታይ እንዲ፣ ኣዳም ሲ እግዚኣብሔር ካብ መሬት ሰሪሕዎ ነው። ምሽ እግዚኣብሔር ከምኡ ምሽ ኢሉ ሓቀይ እንታይ ኢሉ? ብመስልና ሰብ ንስራሕ ምሽ ኢሎም። እወ፣ ሽዑ ንኣዳም ሰሪሕዎ ካብ ጭቃ ገይሩ፣ ካብ ትንፋስ ከዓ ኣንበሳ፣ ኢሉ ማለት እዩ። ኣንበሳ። ዋ። ኢልና ወላ ኣዳም ዶ ኢልና ዶ ንሕና ካብ ጭቃ ተሰሪሖም ዘለና ንሕና? እወ፣ እወ፣ ኢልካ። ኢልካ በራ ሓወይ፣ ንዓ እንደ ደኣ ደንደንካ ተዓካ ጸኒሑ። ካብ ጭቃ ይሰሪሕዎም። ኣብኡ ከይዱ ክናፈስ ኢሉ ምስ ከደ ኣብቲ ርባ ሓሳብ መጺዎ። ከምዚ ምሽ ንገብር ኢና ንሕና እንዳ ሸና ገለመለ ንሕንጥጥ ኢና፣ ኣብኡ ሕንጥጥ ነይሩ። ብዕራይ ገለ ንስእል እወ። ንዓና ንሰብ ዝመስል ሕንጣጥ ሓንጢጡ። ኣታ እዚ እኮ ሕጂ ጽቡቕ ዘረባ መጺኣ ኣላ። ሩባ። እወ። ኣቤት። በራ ኣዳም ብጭቃ ተሰሪሑ ኢሉ እሞ ንኣዳም ሲ ብምስሊ ሰሪሕዎ ብጭቃ ኣይኮነን ኢልዎ ደንደን። ከመይ ድያ እዚኣ? ዋላ ንከምኣ እያ ትፈልጥ። ንኣዳም ሲ ብምስሉ ከም ዝሰርሐ ትፈልጥ። ወብምስሉ ዘይኮነ ሕጂ ብምስልና እዩ ዝብል ምሽ? እቲ ስላሴ ዝብል ቃል ካብ መጀመርያ ከም ዝነበረ ምሽ? ዋላ ክርስቶስ ቅድሚ ምውላዱ ከም ዝነበረ ንምንጋር ብምስልና ሰብ ንስራሕ ኢሎም። ተረዳ? ሰብ ንስራሕ ኢሎም ሕጂ ስዑ ካብ ጭቃ ሰሪሑ ኡፍ ኢሉ ትንፋስ ሂብዎ። ተረዲኻኒ? ኣብ ኦሪት ዘፍጥረት ኣሎ ኣብ መጀመርያ መጽሓፍ ቅዱስ ማለት እዩ። እሞ እዞም ሕጽረት ትንፋስ ዘለዎም ሰባት ደኣ ትንፋስ ይውሕድሎም ክሰርሖም ከሎ። እዎ መወዳእታ ተሰሪሖም ኾኑ። ኡፍ ክብሉ ምስ ወዓለ። ሩባ ብዚሕ እዩ እኳ ሩባሲ። ትንፋስ። እዎ ሩባ እኳ ምዑግ ኢልካ እኳ ኢኻ ተተንፍስ ክርእየካ ከለኹ። ኣነ ገጅፍ እንድየ ፈንቅል ሓወይ፣ ገጅፍ ስለ ዝኾነ። እዎ ዳርጋ ጥራጥ ሓርማዝ እኳ እዩ ዝናትካ ትንፋስ ሩባ። ናይ በዓል ሩባ ናይ ክልተ ሰብ ትንፋስ ሒዞም እንድዮም ዳ ትንፋስ ሕፅረት ዝገብረልና ዘሎ። ንእሽቶ ገረብ እኳ ትንቀሳቐስ እኳ እያ እሱ ተተንፊሱላ ከምዚ ናይ ስታይ። ወይለ ብዙሕ ተተንፍስ? ሩባ ብገበታ ፊስቶ እኳ እዩ ተተንፍስ። ወተባዕታይ እሞ እስኻ ስምስ ውዕል ኢልካ ኣይትፈልጥን ኢኻ በለኒ። መወሰደ ርሕ በቲ ገጹ እዳግነኒ። ዋ። ስድራ ገጀፍቲ እንዲዮም ስድራና ከዓ፣ ምሽ ዕለኩም ኩሉ ግዜ፣ ምሽ ዕለካ ሓደ ግዜ ፈንቅል ኣባሓጎይ፣ ኣታ ድሕሪኡ፣ እታ ኮመንት ድሕሪኡ ኮመንት ሪኦ ሕጂ ብቐረባ መዓልታት ሲ ፈንቅል፣ ማለት ጸሓፍካ እዩ። ንበይኑ እዮም እዚኣ 400 ሪኦ ዲኻ ኢልካ ጽሒፍካለይ። ዋ፣ ቀርቂርካ እንዲኻ ሓመድ ጌርካ ንኸማ ዶ ትዕለል ደ እያ፣ እንታይ ዶ ኾንካ? ኣቦይ ዝበሎ እኮ የገርመካ። ዋ፣ ኣንታ በራሕ እንታይ ድልኒ ሰሚዕካ ዶ? ቆራጠ? እንታይ ኢልካ? ኣብ ሓጎይ ስቀደም ኢሎም ዝሰሓተቶስ 400 ሜትሮ ኣትያ። ሩባ ድዩ እታ ከምኡ በሃላይ? ዋ፣ ሩባ ወን ኣለካ፣ ሕጂ ሸይጣን ድዩ ብሓጎ ወላ ሰብ? ከምኡ ትብል? ናይ መኽረት ሓና ይሕጂ ወላ ኣይኮነትን ኣቦዩ፣ ጌርናዮ። ኣቦይ፣ ኣብ ኣኸላ ሓደገኛ እኮ ሸዓተ ዓላል። ኣቦዩ ከም ኣይልና እኮ ኢልዮ። ምስክርካ የለን፣ ኣብቲ ዓዲ ኢሎምኻ። ኣብ ኣቦኻ ሸጥካያ። ምስክር እሞ ትም ኢልኩም ትሰምዕዎ ኣለኹም፣ ከም ኢልኩም ዝሰሚዕኹሞ ትም ኢልኩም? ተኻቲዐ እንደ በይነይ እንደ ነይረ ዓምፂፅኒ፣ በይነይ እንደ ነይረ ዓምፂፅኒ በላ ሓወይ። በራሕ፣ እዚኣ እኮ ወላ ሓንቲ ክትብላ ኣይትኽእልን ኢኻ። ዓዲ ከይትድውል፣ ኣቦይን ኣባሓጎይን ተጠሪፎም እዮም። ከመይ ጌርካ ተረጋግጽ? ሕጂ ትቕበላ ጥራይ ከይፈተኻ። እወ፣ ከም ዘላታ እወ፣ እታ መልእኽቲ እንዳሓለፍካ፣ ታሪኽ እንዳውረስካ ትነብር። እኳ ዝፈልጣ የልቦን በራሕ ዓርከይ። ኣቦኡ ጥራይ እኳ እዩ ዝፈልጣ። ሩባ ናይ ሰብ ድቲ ዓሌትኩም ከመይ እዩ ትፈጣጥረኹም ኣብቲ ናትኩም ዓሌት ከመይ እዩ? ኦ፣ ስድራይ፣ ጉብዝና ኣለዎም፣ ዘረባ ከ ኣለዎም። ክልቲኡ ፍሉጣት እዮም። 120 እንዲ ድምዘን ኢልካ ምስ ሓውኻ? 207። እሞ ኣብ ኣውቶቡስ ማዕረ ሓደ ሰብ ኣኽፍልዎ? ኣነ እኮ ኣይወሓጠለይ ኢሉ እኮ ኢና። እዞም ተፂሮም ዝኣትሎም ነፋሪት ሕጅስ ማዕረ እዮም ኣኽፍልዎ። ምስ ግዳም ኣነ እንተሓወ ብዛዕባ ማዕረ ገንዘብ እኮ ንኸፍል ኣይትመጡ። ኣታ በረኻ ዓርገይ። እ? ኣነ እንተሓውንሲ ኣብ ኣውቶቡስ ወይ ኣብ ነፋሪት ማዕረ ንኸፍል። በቃ ተፂሮም ዝመፁ ኣለዉ። ዝርኢኻ ትፈልጥ ዶ ሮበርቲ? ተፂሮም ዝመፁ ኣለዉ። ኖርማል፣ ብእንስሳይ ቀጣይ። ገይሮም ብዓረብያ ገይሮም ዝእትውዎም ኣለዉ። ምስኦም ማዕረ ትኸፍል። ስምዓኒ እስከ ኖርማል፣ ሩባ። ቀጣን ትመስል ሓፍቲ ኣላ ጥራሕ። ከመይ ኢልካ ሕጂ ንቆልዑ ማዕረ ትኸፍሎ ትኽእል? ኣቤት። ኣገባብ ዘይትገብር ኢኻ ታሪኽ ዝኑብ። እዚ ሓዊ ማእከላይ ነብሲ ዘለዋ ረጓዳይ ትመስል እያ ገለ ግን ክንደይ ትምዘን መስለካ? 130 ኪሎ? ወግሪ ክትሪኣ ከለኻ ኖርማል ቀጣን እያ።